ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ትግራይ እቲ ዝዓበየ ሆስፒታል ዝኾነ ሪፈራል ሆስፒታል ዓይደር ብምቁራፅ መብራህቲ ሰኣን መድሓኒት ቀርብ ናወቲ ሕክምናን ጥሜት ሰብሞያ ሕክምናን ስርሑ ብምቁራፁ እቲ ዘኸፍአ ትራጀዲ ዓለምና እዩ። እዚ ኣዝዩ ዘሕዝን ፍጻመ እዩ። ዕፅዋ ትግራይ ዶ ክብል ይግባእ? ማሕበረሰብ ዓለም ስጉምቲ ክወስድ ይግባእ? ክብሉ ዘመሓላለፎ መልእኽቲ ዛዕባ ማሕበራዊ ሚድያ ኮይኑ ቀጪሉ ኣሎ። ብተመሳሳሊ ወፃኢ ጉዳያት ውልቀ መላኺ ኢሳያስ ኣፈወርቂ የማነ ገረ መስቀል ዝተመሓየሸ ስርዓት ጥዕና ናውቲ ሕክምና ኤርትራ ብዝብል ኣብ ማሕበራዊ ሚድያ ዘካፈልዎ ምስሊ ዘመናዊ ናውቲ ሕክምና ብኣይተ ገብረ ክርስቶስ ሰራዊት ውልቀ መላኺ ኢሳያስ ኣፈወርቂ ካብ ትግራይ ዝዘመትዎን ዝወረሮ መኻፍቲ ትግራይ ቀስ ብቀስ ግልፂ እናኾነ ይመፅእ ኣሎ ክብሉ፣ ሰራዊት ውልቀ መላኺ ኢሳያስ ኣፈወርቂ ኣብ ጥዕና ትካላት ትግራይ ዝዘመትዎ ናውቲ ሕክምና ምዃኑ ኣቃሊዖም። ሰራዊት ውልቀ መላኺ ኢሳያስ ኣፈወርቂ ዜና ኣብ ምዕራብ ትግራይ ከባቢ ሸራሮ ብዝፈፀሞ ደብዳብ ዝሞቱን ዝቆሰሉን ደቂ ትግራይ ብምውካስ ኣባል ፓርላማ እንግሊዝ ዝኾኑ ሎርድ ዴቪድ ኣልተን እዚ ግፍዒ እናፈፀመ ዝርከብ ውልቀ መላኺ ህዝን ግፍዕታቱ እናቐፀሎ ይርከብ፣ ማሕበረሰብ ዓለም ኣብ ዓለም ለኸ ቤት ፍርዲ ኣብ ቅድሚ ፍትሒ ካቕርቦ ይግባእ ክብሉ ርእቶ ሂቦም ኣለዉ። ብተመሳሳሊ ኣብዝ ሓለፈ ሰሙን መፅሄት ታይምስ ኣብ ዓለምና ብፅቡቅ ፀለብቶ ካብ ዝኾኑ 100 ሰባት ብዘውፅኣ ትምኒት ገብሩ ኣብ ስታንፎርድ ዩኒቨርሲቲ ኣብ ስነ ስርዓት ምረቓ ብዘስምዐቶ ዘረባ ኣብ ጀኖሳይድ ትግራይ ልዕሊ 500,000 ሰባት ኣብ 18 ኣዋርሕ ጥራሕ ጠፊኦም ኣለዉ። ልዕሊ 7,000,000 ህዝቢ ድማ ብዝተፈፀመ ኩሎ መዳይ ዕጥዋ ነቶም ዝሓለፈ 18 ኣዋርሕ ሰኣን ምግቢ መድሓኒት ኢንተርኔትን ካልኦት ግልጋሎትን ዝተዓፀወሉ ኩነታት እዩ ዘሎ። እዚ ቁጥሪ እዚ ብ10ታት ኣሽሓት ዝቁፀሩ ስደተኛታት ተፈናቐልቲ ኤርትራ ከይሓወሰ ማለት እዩ። ዋሽንግተን ፖስት ከም ዝገለጾ እዚ ኩናት እዚ እቲ ካብ ዓለምና ዝኸፈአ ቀታሊ ኩናት ክብል ካብ ዩክሬንን ኣብ ካልኦት ከባቢ ዓለምን ካብ ዝካየዱ ዘለዉ ኩናታት ዝኸፍአ ምዃኑ ገሊጹ እዩ ክትብል፣ ኣብ ትግራይ ዝፍፀም ዘሎ ጥፍኣት ኣብ ዩክሬን 3,000 ጥራሕ ዝጠፍአ እንትኸውን ልዕሊ 500,000 ህዝቢ ትግራይ ግን ኣብዞም 18 ኣዋርሕ ጠፊኦም ኣለዉ፣ እዚ ጀኖሳይዳዊ ኩናት ዶ ክብል ይግባእ ክትብል ኣብ ስታንፎርድ ዩኒቨርሲቲ ኣብ ስነ ስርዓት ምረቓ ዘቕረበቶ ዘረባ ዛዕባ ማሕበራዊ ሚድያ ኮይኑ ኣሎ። I was born and raised in Ethiopia. I'm of Eritrean descent. And there's currently a genocide in Ethiopia. There is a civil war accompanied by a genocide. It's an estimated 500,000 people have perished in the last 18 months in the northern state of Tigray. 7 million people are under siege. No food, no medicine, no internet, this whole entire time. Tens of thousands of Eritrean refugees are unaccounted for. The Washington Post writes, the world's deadliest war isn't in Ukraine, but in Ethiopia. So David Volodsko writes in The Nation, if we compare the situation in Tigray to other ongoing armed conflicts, the numbers are startling. Looking at civilian deaths, for example, the war in Ukraine has resulted in less than 3,000 Ukrainian deaths, according to the UN Human Rights Office, while Tigray has seen upwards of 500,000, as per estimates by Ghent University.